ጸልዩ በእንተ ሰላም ቤተ ክርስቲያን ሐዋርያት ልሰብሰዋ በእግዚአብሔር ቅንዕቲ ልኾነት ለሓንቲ ክብርቲ ቤተ ክርስቲያን ሰላም ጸልዩ። ሰላም ጸጋ ኣምላኽ ለወዝሕኩም ፍትዋት ደቂ እግዚአብሔር ኣሜን ኢኹም ድሕና ደኒኣኻቱም ኣነ ሓኹም ዘማር ዲያቆን ሰብሖ እየ ሎማዓንቲ ለሃም ዝልሙድ ሓደ ካብ ቅዳሴ ዜማ ሒዘልኩም መፅእ እኒአኹ እዚ ቪድዮ ዝትሪኡ ኣለኹም ሰባት ብሓቂ ጸጋ ኣምላኽ ለወዝሕኩም ሰባት ኢኹም እንተምንታይ ሲ ካሊእ ቪድዮ ክትሪኡ ኢልኻልኩም እዚ ቪድዮ እዚ ብምርኣይኩም ብሓቂ በረከት ኣምላኽ ለወዝሕኩም ሰባት ኢኹም እዚ ቪድዮ እዚ ካብ መጀመርያ ጀሚሩ እሽካዕ መወዳእታ ክትሪእዎ ይጥየቐኩም እሱ ጥራሕ ተለይኾነይ ካልእ ሰባት ኩሉ እንትክሪእዎ ኮመንት ላይክ ላገበርኩም ተኽኢልኩም ሼር ኣብ ፌስቡክ ክኾን ከሊ ኣብ ቲክቶክ ክኾን ከሊ ብቻ ካልእ ሰባት ምእንቲ ክሪእዎ እንድሕር ዘዝንዮ ገይርኩም ብጣዕሚ ደስ በሃሊ ለኣየ ዓብዪ ነገር እዩ ለኣኻትም ቀሊል ስራሕ ክኾን ከእል እዩ ለኣየ ግን ዓብዪ ነገር ስለዝኾነ ያው ሃምቲ ደኺመ ቪድዮ ሰሪሐ ለኣኻትም ለምፅ ኣለኹ ንስኻትኩም ሼር ላይክ ላገበርኩም ኮመንት ላፀሓፍኩም ኣበረታትዑኒ ኩለኩም የልደሊ ስለዚ ኣብቲ ዜማ ንኸድሞ ካብ ብድሕሪ ተመሊስና እንታይ እዩ መልእኽቱ እንታይ እዩ ትርጉሙ ዝብል ነገር ሓቢርና ክንመሃር ኢና ለማንም ከይትኸዱ ብሓደ ንፅናሕ ጸልዩ በእንተ ሰላም ቤተ ክርስቲያን ኣሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ሐዋርያት ልሰብሰዋ በእግዚአብሔር ቅንዕቲ ልኾነት ለሓንቲ ክብርቲ ቤተ ክርስቲያን ሰላም ጸልዩ። ሓንቲ ሰሚዕና ኢሉ መፃና እቲ ዲያቆን ንምንታይ እዩ ጸልዩ በእንተ ሰላማዊ ቤተ ክርስቲያን ኢሉ ልጸልሎ ኢልና ክንኾን ንኽእል ኢና ቤተ ክርስቲያን ብክርስቶስ ደም ዝተመሰረተት ቅድስቲ ፍጽምቲ ሰላማዊት እያ እታ ቅድስቲ ዝኾነት ብክርስቶስ ደም ዝተመሰረተት ቤተ ክርስቲያን ሐዋርያት ተቐቢሎም እንታይ ገይሮምዋ እዮም ኣስፋሕፊሖምዋ እዮም ሓድነታ ሰላማ ሰቢኾም እዮም ለዓለም ሙሉእ ማለት እዩ ሐዋርያት ዝሰበኽዋ ዓለም ሙሉእ ብዙሓት ሰባት ዝክተልዋ ክኢሎም እዮም ልዚ እዩ ኣሕና ያው ተኸተልቲ ኮይና ካብ በረከታ ተቋደስቲ ኮይና ኣለና ማለት እዩ ንምንታይ እየ ቤተክርስትያን ኣብዚ ሰዓት ለጸልዩ በእንተ ሰላም ቤተክርስትያን ትብላ ክርስቶስ ዝሃበና ሰላም ማለት እዩ እቲ ክርስቶስ ዝሃበና ሓድነት ሃምቲ ሐዋርያት ሓልዮም ለብዙሓት ሰባት ሰላም እዚ ከግንዩ ዝገበሩ ኩሉ ሓና ሰላማ ሓድነትና ክንሕልዮ ስለ ዝግበአና እዩ ሓሊና ካልኦት ሰባት ክንተርፍ ስለ ዝግበአና እዩ ማለት እዩ ዓብዪ ጸሎት ኢና ንጸልይ ኣለና ቤተክርስትያን ከይድና ቅዳሴ ነስቀድስ ኣለና ዓብዪ ጸሎት ኢና ንገበር ኣለና ስለ ቤተክርስትያን ጸሎት ኩሉ ግዜ ይድሊ እዩ ስለ ቤተክርስትያን ሰላም ኩሉ ግዜ ይድሊ እዩ ትልሃበና ሰላም ትልሃበና ሓድነት ኩሉ ግዜ ክንጥቀመሉ ጸሎት የድልየና እዩ ማለት እዩ ኣብዚ ሰዓት እቲ ክርስቶስ ዝሃበና ሓድነት እቲ ክርስቶስ ዝሃበና ሰላም ንጥቀመሉ ኣለና ዶ ኢልና እንድሕር ጠይቕና ኮይና ብጣዕሚ ከቢድ እዩ ኣገልገልታ ብክርስቶስ ሓደ ኮይኖም ዝሃለዩ ሓደ ካብ ዝኾኑሉ ብላዕሊ ዝፈላለየሉ ብጣዕሚ ብዙሕ እዩ ሓደ ካብ ዝኾኑሉ ብላዕሊ ልበኣስሉ ልጨቃጨቕሉ ዝፈላለየሉ ብጣዕሚ ብዙሕ እዩ ጳጳስ በልዎ ካህን በልዎ ናይ ሰንበት ትምህርቲ ቤት ኣገልገለ በልዎ ዲያቆን በልዎ ምእመን በልዎ ኩሉ ሓድነት ምምፃእ ኣብይዎ ዘሎ እቲ ክርስቶስ ዝሃበና ሓድነት ስለለይ ንጥቀመሉ ኣለና እዩ ብለይዚ ምንም ክንገብር ኣይንኽእል ብለይዚ ንዓለም ለክንተርፍ ኣይንኽእል ማለት እዩ ስለዚ እቲ ሓድነት እዚ ኣባና ክህሊ ኩሉ ግዜ ጸሎት የድልየና እዩ ዝሃበና ሰላም እዚ ኣባና ክህሊ ኩሉ ግዜ ጸሎት የድልየና እዩ ሐዋርያት ለብዙሓት ሰባት ተሪፎም ለለው ሰላም እሱ እቲ ሓድነት እሱ ስለዝተጠቐሙ እዩ ማለት እዩ ስለዚ ቅዳሴ ከይድና ክነስቀድስ ዘለና ስለዚ ስለ ሓድነትና ኢና ንጸልይ ኣለና ስለ ሰላምና ኢና ንጸልይ ኣለና ቤተክርስትያን መፂና ነቀድስ ኣለና ሰባት ጸልዩ በእንተ ሰላም ክበሃል ከሎ እዚ ኢና ንጸልይ ኣለና ማለት እዩ ስለ ሓድነትና ኢና ንጸልይ ኣለና ስለ ሰላምና ኢና ንጸልይ ኣለና እሞ ብካሊእ ግዜ ካሊእ ሒዝና ክሻዕ ንመፅእ ልኸዚ ግን ኣብዚ ኣኽለና እሞ ያው ኣብዚ ዘለኹም ሰባት ሼር ከምቲ ሓንቲ ብለልኩም ሼር ማር ኮመንት ላይክ ምፅሓፍ ለኣየ ብጣዕሚ ዓብዪ ነገር ስለዝኾነ እንድሕር ደስ ኢልኩም ኮይኑ ሼር
ኮመንት ላይክ ላገበርኩም ኣበረታትዑኒ ኢኹም ኣምላኽና እግዚኣብሔር ንቐጻሊ ሰባት ይበለና። ወስብሐት ለእግዚአብሔር። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ሐዋርያት ልሰብሰዋ በእግዚአብሔር ቅንዕቲ ልኾነት ለሓንቲ ክብርቲ ቤተ ክርስቲያን ሰላም ጸልዩ።